ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 11 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ባይቶ ዞባ ማእከል ውፅኢት መበል 18 ኣኼቡ ንህዝቢ ገሊጹ። ኣብ ከተማ ዓሰብ መነባብሮ ሓርበኛታት ስንኩላን ንምምሕያሽ ዝተሰላሰለ ንጥፈታት ተገምጊሙ። ኣብ ንኡስ ዞባ ኣቑርደት ንመደባት ቅድመ ትምህርቲ ዓቢ ቆላሕታ ክወሃቦ መዘኻኸሪ ቀሪቡ። ኣብ ኢትዮጵያ ብሓደጋ ምውዳቕ ነፋሪት 157 ሰባት ከም ዝሞቱ ተገሊጹ። ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ዝርከብ ማእከል ሕክምና ኢቦላ መጥቃዕቲ ተፈጺምዎ። ዒራቕን ኢራንን ኩሉ መዳያዊ ዝምድናን ከደንፍዓ ተሰማሚዐን። መንግስቲ ኤርትራ ብምኽንያት ሓደጋ ምውዳቕ ናብ ናይሮቢ ትጓዓዝ ዝነበረት ቦይንግ 737 ዝዓይነታ ነፋሪት መንገዲ ኣየር ኢትዮጵያን ሞት ብምሉኦም ተሳፈርታን ናብ መንግስቲ ፈደራላዊት ዲሞክራሲያዊት ሪፐብሊክ ኢትዮጵያን ስድራ ቤታት ግዳያትን ናይ ሓዘን መልእኽቲ ሰዲዱ። ኣብ ካልእ ዜና፣ ባይቶ ዞባ ማእከል ኣብ ዝሓለፈ ወርሒ ጥሪ መበል 18 ምዱብ ኣኼቡ ምክያዱ ይዝከር። ትማሊ 10 መጋቢት ድማ ንውፅኢት ናይቲ ኣኼባ ዝምልከት ርክባት ምስ ህዝቢ ከካይድ ውዒሉ። ንጸብጻብ ወኪል ኤሪና ቢንያም ፍስሃጽዮን፣ ሚካኤል ሓድጉ። ባይቶ ዞባ ማእከል ውፅኢት ናይቲ ብ30 ጥሪ ዘካየዶ መበል 18 ኣኼባ ብ10 መጋቢት በብንኡስ ዞብኡ ኣብ ዘካየዶ ኣኼባታት ንህዝቢ ገሊጹ። ኣብቲ ኣብ ንኡሳን ዞባታት ኣስመራ ከምኡ እውን ንኡሳን ዞባታት በሪኽን ሰረጀቓን ምስ ህዝቢ ዝተገብረ ርክባት፣ ባይቶ ብዛዕባቶም ምስ ዝምልከቶም ኣካላት ዝዘተየሎም ንቁጠባዊ፣ ፖለቲካዊ፣ ማሕበራውን ባህላውን ጉዳያት ዝምልከቱ ዛዕባታት ዝምልከት መብርሂ ድሕሪ ምሃብ፣ ርእይቶታት ህዝቢ ተቐቢሎምን ንሕቶታቱ መሊሶምን። ተሳተፍቲ ናይቲ ኣኼባታት ባይቶ ሕቶታት ህዝቢ ሰሚዑ ንምፍትሖም ንዝገብሮ ዘሎ ጻዕሪ ብምምስጋን፣ ጸገም መጓዓዝያን ዝስተ ማይን ፍታሕ ክናደየሉ፣ ክብሪ ዋጋ ሃልኪ ኤሌክትሪክሲቲ ምድርራቡን ኣብ መነባብሮ ክብደት ይፈጥር ስለ ዘሎ ኣቓልቦ ክግበረሉ፣ ከምኡ እውን ህዝቢ ምስ ዝምልከቶም ኣካላት ሓበሬታ ዝለዋወጠሉ መድረኻት ክሰፍሕ ዝብሉን ካልኦትን ርእይቶታት ኣቕሪቦም። ኣብ ዝኾነ ቱቦታት ተሰሩ ፈጨጭ ክብል እንዳኸደ፣ ንሕና ንምሕዳር ጠሪዕና፣ ንዞባ ማእከል እውን ጠሪዕና፣ ንኹሉ ጠሪዕና ኣመልኪትና። ጽርየትን ጥዕናን በይናይ ክሕሎ። ክፍሊት ናይ ኤሌክትሪክን መነባብሮ ናይ ህዝብን ሰማይ ንምድርን። መጀመርያ እቲ ዝምልከቶ ኣካል እትዮም ሰራሕተኛ ናይ ኤሌክትሪክ ዝበሃሉ ኮንታተረ ሪኦማ ካብ ዘይፈልጡ 17 ዓመቶም። ክፍሊት ናይ ኤሌክትሪክ ክትመጽእ ከሎ ግን ምናልባት ዝኾነ ሰብ ንዓ ክቕበል ከሎ ልክዕ ኤሌክትሪክ ከም ዝሓዞ እዩ ዝንዝዝ ዘሎ። እቲ ምሕዳራት ዘሎ ስጋዕ ክንደይ ተጊሁ ይሰርሕ ኣሎ። ናይ መብራህቲ ሃይሊ ንብል ኣለና። መብራህቲ ሃይሊ ነዚ ዓመት እዚ ዘብርህ ኪሎዋት ህቡኻ ክፈሎ ብሉኻ። ስለምንታይ? እዚ ምቁጽጻር ክህሉ ኣለዎ። ካብ ከባቢ ጸዓዘጋ ዓዲ ገብሩ ዝብገሱ ማለት እዮም ኣስመራ ዝመሃሩ። ኣብ ካልእ እንድሕር ርኢና ናይ ተምሃሮ ርትዓዊ ዋጋ እዩ ዝኽፈል። ንሕና ግን ልክዕ ከምቲ ህዝቢ ተመላላሳይ ከምኡ ኢና ንኸፍል ዘለና። ነቲ ናይ መጓዓዝያ ብኣባል ባይቶ ድዩ ዝሕተተልና ክጎድል ከም ዘለዎስ ወይ ከዓ ባዕልና ወለዲ ኸይድና ኢና ናብኡ ንሓትት? መልሲ ደሊ ኣለኹ። ኣብ ጉዳይ ኤሌክትሪክ፣ ኣብ ጉዳይ ማይ፣ ኣብ ጉዳይ ረሳሕ ማይ ብዓብዪ ተዛሪብና ኣብ ልቦታትና ከሕሊፍና ስለ ዘለና እቲ ፈጻሚ ኣካል ዝበሃል ሒዝዎ ስለ ዘሎ ኣብዚ ተዘይተዘራረበና ይሓይሽ። ኩሉ ግዜ እቶም ሓለፍቲ ዝበሃሉ ናይ ዞባ ማእከል ኩሎም ኣብዚኣ ብሓንሳብ ኢና ንዛተ። በዓል ኤሌክትሪክ ድዩ፣ በዓል ማይ ድዩ፣ በዓል መጓዓዝያ ኩሎም ከምዛ ኣብዚኣ ተጋቢእና ኣላ ዘለና ኩሎም እቶም ሓለፍቲ ኣብታ ንገብረላ ኣኼባ ባይቶ ኩሎም ኣብዚኣ ንርከቡ። ሕቶ ከዓ ነቕርብ ንሕና፣ እቲ ልኡኽ ናትኩም ነቕርብ፣ እዚ ኣሎ፣ እዚ ጸገም ኣሎ ተባሂሉ። ነፍሲ ወከፍ ፈጻሚ ኣካል ናይቲ ሓላፊ ናይ መጓዓዝያ ድዩ፣ ናይ ማይ፣ ናይ ኤሌክትሪክ ብምሉእ ከዓ ግቡእ መልሲ ህቡና። ግቡእ መልሲ ምስ ተዋህበ በቲ ናቶም ባጀት፣ በቲ ናቶም ትሕዝቶ ተራእዩ እቲ ባይቶ ኣዳቒቑ ብለበዋ ዝሓልፍ ብለበዋ የሕልፎ፣ ብውሳኔ ዝውሰን ከዓ ብውሳኔ የሕልፎ። ርክብ ባይቶ ዞባ ማእከል ምስ ህዝቢ ዝመጽእ 17ን 24ን መጋቢት እውን ክቕጽል ምዃኑ ተፈሊጡ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ኣባላቱ ንምምሕያሽ ዘተግብሮም ዓበይቲ መደባትን ዘተባብዕ ውፅኢት ከም ተረኽቦም ብ7 መጋቢት ኣብ ከተማ ዓሰብ ኣብ ዘካየዶ ኣኼባ ገሊጹ። ኣብቲ መብጽዓ ንብሩህ መጻኢ ብዝብል ቴማ ዝተኻየደ ዋዕላ ኣቦ መንበር ማሕበር መምህር ገብረ ብርሃን እያሱ ሓርበኛታት ስንኩላን ኩሉ መዳያዊ ሓገዝ ንኽረኽቡ ክሰላሰል ኣብ ዝጸንሐ መደባት ሃገራዊ ማሕበር ሓርበኛታት ስንኩላን ኲናት መሪሕ ተራ ክጻወት ምጽንሑን ዝምስገን ገስጋስ ከም ዘመዝገበን ብምጥቃስ ንዕዙዝ ደገፍ መንግስትን ሕብረተሰብን ሞጊሱ። ንክብደትን ዓይነትን ስንክልና፣ ደረጃ ትምህርቲ፣ ማሕበራዊ ህይወት ከምኡውን ዕድመን ሞያን ኣባላት ዘነጽሩ መጽናዕትታት ብምክያድ ሕክምናዊ ኣገልግሎት ኣብ ምሃብ፣ ቁጠባዊ ደገፍ ኣብ ምግባር፣ ሽቕለት ኣብ ምፍጣርን ሞያዊ ስልጠናታት ኣብ ምውዳብን ዘተኮረ ንጥፈታት ከም ተሰላሰለ ድማ፣ ከም ውጽኢቱ ከኣ ድሌታትን ባህግታትን ስንኩላን በብደረጅኡን ከከም ቀዳምነታቱን ክምለስ ይስራሕ ከም ዘሎ ኣብሪሁ። መምህር ገብረ ብርሃን ኣስዒቡ፣ ሕብረተሰብ ንስንኩላን ምሕጋዝ ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምግንዛብ፣ ኣብ ውሽጥን ወጻእን ዝነብሩ ዜጋታት ሓገዛት ይገብሩ ከም ዘለዉ ጠቒሱ፣ ብጉጅለታት ንዝተወደቡ ስንኩላን ቁጠባዊ ትካላት ምኽፋት ዝያዳ ክድፍኣሉ ምዃኑ ገሊጹ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ ዘስምዖ መዛዘሚ ቃል፣ ኣብቲ ዞባ ንጥፈታት ሃገራዊ ማሕበር ሓርበኛታት ስንኩላን ኲናት ንምዕዋት ምምሕዳር ዞባ ብዕቱብ ክሰርሓሉ ምዃኑ ኣረጋጊጹ። ተሳተፍቲ ብወገኖም ሞያውን ቁጠባውን ዓቕሚ ስንኩላን ንምሕያል ዝካየድ ንጥፈታት ብዝለዓለ ክድፍኣሉ ተማሕጺኖም። ኣብ ንኡስ ዞባ ኣቑርደት ንመደባት ቅድመ ትምህርቲ ዓቢ ቆላሕታ ክወሃቦ መዘኻኸሪ ቀሪቡ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ቅድመ ትምህርቲ መሰረት ዝቕጽል ጉዕዞ ትምህርቲ ስለ ዝኾነ፣ ነበርቲ ንኡስ ዞባ ኣቑርደት ነቲ መደብ ዓቢ ቆላሕታ ብምሃብ ሓገዛቶም ከበርክቱ መዘኻኸሪ ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ንኤሪና ኣብ ዝሃቦ ሓበሬታ፣ ህጻናት ክሳብ 4 ዓመት ዝበጽሑ ክንክን ወለዲ ከም ዘድልዮም፣ ድሕሪኡ ግን ወለድን ሕብረተሰብን ኣብ መኣዲ ቅድመ ትምህርቲ ክሳተፉ ክገብርዎም ግዴታ ከም ዘለዎም ብምጥቃስ፣ ምስ ምምሕዳራት ተሓጋጊዞም እውን ንቅድመ ትምህርቲ ዘገልግል ክፍልታት ኣብ ምስራሕን ቆልዑ ዝዘናግዕሉ ቦታታት ኣብ ምምቻእን ክነጥፉ ጸዊዑ። ወለዲ ኣብ ዝሃብዎ ርእይቶ፣ ብቅድመ ትምህርቲ ዝሓለፈ ቆልዓ ኣብ ዝመጽእ ናይ ትምህርቲ ጉዕዞ ዕዉት ከም ዝኸውን ብግብሪ ይርእይዎ ከም ዘለዉ ብምሕባር፣ ንዝያዳ ውሕስነት ናብ ኣብያተ ትምህርቲ ዝወስድ ጽርግያታት ምልክታት ትራፊክ ክትከለሉ ተላብዮም። መምህራን ቅድመ ትምህርቲ ድማ፣ ትካላት ቅድመ ትምህርቲ ንቆልዑ ኣብ ዝህብዎ ኣገልግሎት ደገፍ ኣካላት መንግስቲ፣ ወለድን ሕብረተሰብን ከም ዘድልየን ብምሕባር፣ ኣብ ዋጋ ክራይ፣ መዘናግዒ ናውትን ካልእን ይሽገሩ ስለ ዘለዉ ግዳ፣ ናይ ዝምልከቶም ኣካላት ቆላሕታ ሓቲተን። ኣብ ንኡስ ዞባ ኣቑርደት፣ 275 ደቂ ኣንስትዮ ንዝርከብኦም 555 ቆልዑት ኣገልግሎት ዝህባ ሽዱሽተ ኮማዊ ኣብያተ ትምህርትን ሰለስተ ትካላት ቅድመ ትምህርትን ኣለዋ። ንብሉጽ ውጽኢትን ኣፍራይነትን ማዕረ ዕድላት ምርግጋጽን ሞያውን ቁጠባውን ዓቕሚ ደቂ ኣንስትዮ ዘዕብየሉ ባይታ ምጥጣሕን ኣገዳስነቱ ዕዙዝ ምዃኑ ብደረጃ ዞባ ደቡብ ኣብ ጾረና ኣብ ዝተኻየደ ጽምብል 8 መጋቢት ተገሊጹ። ኣብቲ ስነ ስርዓት ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ሰበ ስልጣን መንግስትን ግንባርን ከምኡውን ነበርቲ ንኡስ ዞባታት ጾረናን ማይ ዓይንን ተረኺቦም ነይሮም። ሓላፊት ኣመደ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዐቶ ቃል፣ ዓቕምን ብቕዓትን ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ ምሕያል ኩሉ መዳያዊ ዓቕሚ ሃገር ምድንፋዕ ስለ ዝኾነ ብልዑል ኣድህቦ ክስርሓሉ ኣዘኻኺራ። ወይዘሮ ሰናይት ወሲኻ፣ ኣብ መዳይ ትምህርቲ ተበጺሑ ዘሎ ኣተባባዒ ሱታፌን ብቕዓትን ደቂ ኣንስትዮ በቲ ሓደ፣ ኣብ ምውጋድ ድሑር ልምድታትን መርዓ ትሕቲ ዕድመን ተመዝጊቡ ዘሎ ገስጋስ ድማ በቲ ካልእ፣ ንዝበረኸ ውጽኢት ዓጸፋ ንምስራሕ ዘተባብዕን ዝያዳ ሓላፍነት ዘሰክምን ከም ዝኾነ ኣስሚራትሉ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ ናይ ሎሚ ዓመት ኣህጉራዊ መዓልቲ ደቂ ኣንስትዮ ኣብ ትስፉው ናይ ሰላም ሃዋህው ትበዓል ብምህላዋ ፍሉይነት ከም ዘለዋ ብምጥቃስ፣ ደቂ ኣንስትዮ ኣብዚ ትስፉው መድረኽ ብትምህርቲ፣ ቴክኖሎጂን ፍልጠትን ዓቕመን ብምዕባይ ኣፍራይነተንን መጻኢ ዕድላተንን ከውሕሳ ኣተሓሳሲቡ። ኣብቲ ዕለት ንቅያን ኣበርክቶን ኤርትራዊት ጓል ኣንስተይቲ ዝገልጹ ስነ ጥበባዊ መሰናድኦታት ክቐርቡ እንከለዉ፣ ጉጅለ ባህሊ ፖሊስ ኤርትራ ድማ ሙዚቃዊ መሰናድኦ ኣቕሪባ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዋንነት መንገዲ ኣየር ኢትዮጵያ ዝኾነት ናይ መጓዓዝያ ነፋሪት ትማሊ 10 መጋቢት ኣብ ሰዓታት ንግሆ ካብ ከተማ ኣዲስ ኣበባ ናብ ከተማ ናይሮቢ ኬንያ ኣብ ትጓዓዘሉ ዝነበረት እዋን ዛጊት ጠንቁ ብዘይተፈልጠ ሓደጋ ብምውዳቓ ብምልኦም ተሳፈርታን ሰራሕተኛታታን ከም ዝሞቱ ማዕከናት ዜና ኢትዮጵያ ኣቃሊሐን። እታ ቦይን 737 ዝዓይነታ ነፋሪት ዜጋታት 35 ሃገራት ዝኾኑ 149 ተሳፈርቲ ከምኡውን ሸሞንተ ሰራሕተኛታት ኣሳፊራ እንከላ፣ 6 ደቓይቕ ድሕሪ ምብራራ ሃንደበት ካብ ራዳር ከም ተሰወረት እዩ ዝሕበር ዘሎ። እዛ ቅድሚ ኣርባዕተ ኣዋርሕ ናብ መንገዲ ኣየር ኢትዮጵያ ዝተጸንበረት ነፋሪት ካብ ከተማ ኣዲስ ኣበባ 60 ኪሎ ሜተር ንሸነኽ ደቡብ ርሒቑ ኣብ ዝርከብ ከባቢ ከተማ ቢሾፍቱ ከም ዝወደቐት እየን ማዕከናት ዜና ኢትዮጵያ ሓቢረን። እዚ ከምዚ ኢሉ እንከሎ፣ ኩባንያ ምፍራይ ነፈርቲ ቦይን ነዚ ኩነታት ብቐረባ ይከታተሎን ይምርምሮን ከም ዘሎ ኣፍሊጡ። ፍርያት ናይቲ ኩባንያ ዝኾነት ተመሳሳሊት ናይ መጓዓዝያ ነፋሪት ኢንዶኔዥያ፣ ቅድሚ ሓሙሽተ ኣዋርሕ ብዘጋጠመ ሓደጋ 189 ተሳፈርታ ብምሉኦም ከም ዝሞቱ ይዝከር። እታ ነፋሪት ውሑድ ደቓይቕ ድሕሪ ምብራራ ጠንቁ ብዘይተነጸረ ምኽንያት ካብ ራዳር ከም ተሰወረት እዩ ተሓቢሩ ነይሩ። በዚ ተደጋጋሚ ሓደጋታት ዝተሻቐለት ቻይና፣ በረራ ቦይን 737 ዝዓይነተን ነፈርቲ ከም ዘወንዘፈቶ ኣፍሊጣ ኣላ። ዕጡቓት ወገናት ብ10 መጋቢት ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ንዝርከብ ማእከል ሕክምና ኢቦላ ኣጥቂዖም። በቲ መጥቃዕቲ ዛጊት ቁጽሮም ዘይተነጸረ ሰባት ከም ተቐትሉ ዝሓበሩ ሰብ መዚ ኮንጎ፣ ኮነ ኢልካ ኣንጻር ሕማም ኢቦላ ንዝካየድ ዘሎ ወፍሪ ንምትዕንቓፍ ዝተፈጸመ ምንባሩ ወቒሶም። እዚ ፍጻመ ሓደ ሰሙን ድሕሪ እቲ ኣብ ተመሳሳሊ ማእከል ዝተኻየደ ሽበራዊ መጥቃዕቲ ምዃኑ እዩ ዝሕበር ዘሎ። ጸጥታዊ ዘይምርግጋእ ነቲ ሕማም ንምግታእ ንዝካየድ ዘሎ ወፍሪ ይዓናቕፎ ከም ዘሎ ክግለጽ ጸኒሑ እዩ። ብመሰረት ጸብጻባት ውድብ ጥዕና ዓለም፣ ካብ መፋርቕ 2018 ኣብታ ሃገር ተላቢዑ ብዘሎ ሕማም ኢቦላ ናይ ዝሞቱ ሰባት ቁጽሪ ኣስታት 600 በጺሑ ኣሎ። ኣብ ዲሞክራሲያዊት ሪፐብሊክ ኮንጎ በቲ ሕማም ክንድዚ ዝኣክል ህይወት ሰብ ክጠፍእ ንፈልማ ግዜ ምዃኑ እውን ይግለጽ ኣሎ። ዒራቕን ኢራንን ኩሉ መዳያዊ ዝምድነአን ከደንፍዓ ኣብ ስምምዕ በጺሐን። እቲ ስምምዕ ዝተበጽሐ ሚኒስተራት ጉዳያት ወጻኢ እተን ሃገራት ብ10 መጋቢት ኣብ ከተማ ባቕዳድ ኣብ ዘካየድዎ ርክብ እዩ። እተን ሃገራት ኣብ ምድንፋዕ ቁጠባ ብሓፈሻ፣ ንግዳዊ ምልውዋጥ ድማ ብፍላይ ዝጸንሐን ሽርክነት ከሐይልኦ ምዃነን ኣፍሊጠን። ብዘይካዚ እተን ሃገራት ኣብ መዳይ ጸጥታ ከምኡውን ምቅላስ ሽበራ ብሓባር ክሰርሓ ምዃነን ኣብቲ ርክብ ገሊጸን ኣለዋ። እዚ ከምዚ ኢሉ እንከሎ፣ ኣብ ዒራቕ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ሎሚ 11 መጋቢት ከተማ ባቕዳድ ክኣቱ ትጽቢት ዝግበረሉ ፕሬዚደንት ኢራን ሓሰን ሩሓኒ ተወሳኺ ስምምዓት ክኽትም ከም ዝኽእል ይእመት። ፕሬዚደንት ሩሓኒ ኣብ ዒራቕ ምብጻሕ ክፍጽም እዚ ናይ ፈለማ ክኸውን እዩ። ኣብ ሜክሲኮ ንጡፍ እሳተ ጎመራዊ እምባ ፖፖካፔት ብ9ን 10ን መጋቢት ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ነበርቲ ናይቲ ከባቢ ካብ መንበሪኦም ክጉዕዙ ከም ዝተገደዱ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ እቲ ኣብ ላቲን ኣሜሪካ ሓሙሻይ ዝነውሐ እምባ ዳግማይ ከይነቱግ ዝሰግኡ ክኢላታት ህዝቢ ብኣግኡ ክጥንቀቕ ኣተሓሳሲቦም። እዚ ልዕሊ 5400 ሜትሮ ዝምንውሑ እምባ ኣብ ዝሓለፈ ቀረባ እዋን ብምንታጉ ተመሳሳሊ ጸገማት ፈጢሩ ምንባሩ ይግለጽ። ቻይና ሓበሬታ ናይ ምእካብ ዝለዓለ ብቕዓት ከም ዘለዋ ዝገለጸታ ናይ መራኸቢታት ሳተላይት ወንጪፋ። እዛ ብ9 መጋቢት ኣብ ኣውራጃ ሲችዋን ካብ ዝርከብ መደበር ዝተወንጨፈት ሳተላይት ካብ ቻይና፣ ኣውስትራልያ፣ ኒውዚላንድን ደቡባዊ ፓሲፊክን ንጹር ሓበሬታ ከተመሓላልፍ ከም ትኽእል ተገሊጹ። በዚ ድማ ኣብ ምድንፋዕ ጽላት መራኸቢታት ቻይና ኣገዳሲ እጃም ክህልዋ ምዃኑ ብኣግኡ ተኣሚቱ ኣሎ። ኣብ ምርምር ጠፈር ብተዛማዲ ጽቡቕ ገስጋስ ተርኢ ዘላ ቻይና፣ ኣብ ዝሓለፈ ቀረባ ዓመታት ነዛ ሓዳስ ደሚርካ ኣብ መራኸቢታት፣ መጽናዕቲ ኣከባብን ካልእን ዝነጥፋ ብጠቕላላ 300 ሳተላይታት ከም ዝወንጨፈት ጸብጻባት የረድኡ። ብደረጃ ዓለም ካልኣይ ዝዓበየ ቁጠባ እትውንን ቻይና፣ ክሳብ 2030 ንጠፈራዊ ምርምር ክትዕብልሎ ወጢና እያ ትንቀሳቐስ ዘላ። ርእሰ ከተማ ህንዲ ዝኾነት ኒው ደልሂ ብደረጃ ዓለም ዝለዓለ መጠን ብከላ ኣየር ዘለዋ ተባሂላ። ብመሰረት ጸብጻባት ውድብ ጥዕና ዓለም፣ እታ ከተማ ብሰንኪ ብከላ ዝዓበየ ሰብኣዊ ክሳራ ዝረኣየላ ኮይና ከም ዘላ ተፈሊጡ። ኣብ ህንዲ ብከላ ኣየር ብዘስዕቦ ሕማማት ዓመታዊ ብውሕዱ 1.5 ሚልዮን ሰባት ከም ዝሞቱ ዝሕብሩ ጸብጻባት፣ እቲ ዝበዝሐ ኣሃዝ ኣብ ከተማ ኒው ደልሂ ከም ዘጋጥም የረድኡ። ብውሕዱ ሓሙሽተ ከተማታት ህንዲ ምስተን ዝለዓለ መጠን ብከላ ኣየር ዝረኣየለን ከተማታት ዓለምና ተሰሪዐን ኣለዋ። ቻይናዊት ከተማ ቤይጂን ሓንቲ ካብኣተን ምዃና እውን ይግለጽ። መንግስቲ ሆላንድ ኣንጻር ክሊማዊ ለውጥን ብከላ ኣየርን ዝወስዶ ዘሎ ስጉምቲ ከትርሮ ዝጽውዕ ሰፊሕ ሰላማዊ ሰልፊ ብ10 መጋቢት ኣብ ከተማ ኣምስተርዳም ተኻይዱ። ኣብቲ ሰላማዊ ሰልፊ መብዝሕትኦም ነበርቲ ናይታ ከተማ ዝኾኑ ልዕሊ 35,000 ሰባት ከም ዝተሳተፉ ተገሊጹ። ሰልፈኛታት መንግስቲ ሆላንድ ብከላ ንምቁጽጻርን ክሊማዊ ለውጢ ንምቅላስን ዝወስዶ ስጉምቲ ከሐይል፣ ብከላ ዘስዕባ ትካላት ክኸፍልኦ ዝሕተታ መጠን ገንዘብ ድማ ክብ ክብል ጸዊዖም። ብከላ ኣከባቢ ብሓፈሻ ብከላ ኣየር ድማ ብፍላይ እናዛየደ ይመጽእ ከም ዘሎ ዝሓበሩ ሰልፈኛታት ንመላእ ሕብረተሰብ ብሓፈሻ ንመጻኢ ወለዶታት ድማ ብፍላይ ብምሕሳብ ቁልጡፍ ስጉምቲ ክውሰድ ጸዊዖም። እዚ ሰላማዊ ሰልፊ ዝካየድ ዘሎ መንግስቲ ሆላንድ ክሳብ 2020 መጠን ብከላ ብ25 ሚእታዊት ንምጉዳሉ ወጢኑ ከካየዶ ዝጸንሐ ጻዕሪ ክዕወት ከም ዘይኮነ ድሕሪ ምግላጹ እዩ ዝስዕብ ዘሎ። ዝኸበርኩም ተኸታተልቲ ዜና በዚ ተፈጺሙሎም። ንዝተረፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ትማሊ ሰንበት 10 መጋቢት ኣብ ፓሪስ ፈረንሳ ኣብ ዝተኻየደ ናይ ፍርቂ ማራቶን ውድድር ኤርትራዊ ኣትሌት ህዝቅኤል ተወልደ ቀዳማይ ኮይኑ ተዓዊቱ። ኣብዚ ናይ ፓሪስ ናይ ፍርቂ ማራቶን ውድድር ህዝቅኤል ንውድድሩ ብ1 ሰዓትን 4 ደቂቕን 20 ካልኢትን ክዕወተሉ ከሎ፣ ንዑ ተኸቲሎም ድማ ኢትዮጵያዊ ደሬራ ሆሬሳ ካልኣይ፣ ፖርቱጋላዊ ፍሮላን ካርቫልሆ ድማ ሳልሳይ ተርታ ሒዞም። ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።